ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቲዩብ ቻናል፣ ናይ ሰዓት እዚ ሓፀርቲ ህፁፅ ዜናታት ሒዘ ቀሪበ ኣለኹ። ብዙሓት ንማእኸላይ ምብራቕ ዝምልከቱ እሙናትን እዋናውን ቅልጡፋትን ህፁፃት ሓበሬታታት ኣብ ዩቲዩብ ምፅዓኑ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ዜናታት ብእዋኑ ክትከታተሉን ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ብቐዳምነት ናባኹም ዝበፅሕ ሰበር ዜና፣ ኢራን ተወሳኺ ናይ ኣሜሪካ ውግእ ነፋሪት ከም ዝወቕዐት ተገሊጹ። ብተወሳኺ ናይ ትማሊ መጥቃዕቲ ሎሚ ለይቲ እውን ኣብ ከባቢ ሆርሞዝ ስትሬት ሓንቲ ናይ ኣሜሪካ ተዋጋኢት ነፋሪት ወቒዓ ኣላ። ነዚ ስዒቡ ድማ ነቶም ዝወደቑ ናይ ኣሜሪካ ነፈርቲ ገናሕትን ምድሓን ብዝብል ክልተ ብላክ ሃውክ ዝተባህለ ናይ ኣሜሪካ ውግእ ሄሊኮፕተርን ሓሊፈን ናብ መሬት ኢራን ኣትየን እኳ እንተነበራ፣ ብተመሳሳሊ ከምተን ጀታት ብናይ ኢራን ምክልኻል ኣየር እተን ሄሊኮፕተራት ከም ዝተወቕዓ ተሓቢሩ ኣሎ። ነዚ ኩነታት ብዝምልከት ኣብ ኣሜሪካ ብርቱዕ መዛረቢ ኮይኑ ኣሎ። ናይ ኣሜሪካ ሓይሊ ኣየር ኣብ ውሽጢ መሬት ኢራን ዘጋጠሞ ፈተነ ነዚ ብዝምልከት ሰፊሕ ዝርዝር ጸብጻብ ተሰሚዑ ኣሎ። ከስምዐኩም እየ። ብኻሊእ ወገን ክቡራት ሰማዕትና፣ ናይ ኣሜሪካ ስለያዊ ትካል ዝኾነ ሲኣይኤ ንኢራን ብዝምልከት ብዛዕባ ዓቕሚ ኢራን ምምቻው ሚሳይላትን ብዝምልከት ዘውፅኦ ጸብጻብ እውን ኣብ መላእ ኣሜሪካ መዛረቢ ኮይኑ ኣሎ። ሰብ ስልጣናት ኣሜሪካ እውን ብዛዕባ እቲ ኩነታት ንስለያዊ ትካል ሓበሬታ ብምርግጋጽ ዝሃብዎ ዝርዝር ሓበሬታ ክትሰምዕዎ ኢኹም። ብኻሊእ ወገን ኣሜሪካ ናይ 48 ሰዓታት ተኹሲ ደው ናይ ምባል ሕቶ ንኢራን እኳ እንተቕረበት ኢራን ግና ነጺጋቶ ኣላ። ዝርዝሩ ክትሰምዕዎ ኢኹም። ቀዳማይ ሚኒስትር ጣልያን ጆርጂያ ሜሎኒ ኣብ ልዕሊ ፕሬዚዳንት ዶናልድ ትራምፕ ብርቱዕ ነቐፌታ ኣቕሪበን። ናብቲ ኲናት ክኣትዉ ይደልዩና ኣለዉ፣ ንሕና ኣውሮፓውያን ግና ባዕሎም ፕሬዚዳንት ንዝኸፈትዎ ኲናት እንተሓጋገዘሉ ዝኾነ ይኹን ኣገባብ የብልናን፣ ከምቲ ዝጀመርዎ ኲናቶም ይወድእዎ ክብላ ተዛሪበን ኣለዋ። ዝርዝር መግለጺ ናይተን ፕሬዚዳንት ክትሰምዕዎ ኢኹም። ብኻሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ 1.5 ትሪልዮን ዶላር ኣሜሪካ በጀት ምክልኻል ክምደበሎም ምሕታቶም ተሰሚዑ። እዚ በጀት ምክልኻል እዚ ኣብ ታሪኽ እታ ሃገር ይኹን ኣብ መላእ ዓለም ተራእዩ ዘይፈልጥ ናይ ኩሉ ግዜ ዝለዓለ በጀት ተባሂሉ ኣሎ። ነዚ ጉዳይ ብዝምልከት ብሰፊሕ ትሰምዕዎ ጸብጻብ ኣሎ። ክሳብ መወዳእታ ምሳይ ጽንሑ። ብቐዳምነት ኢራን ተወሳኺ ናይ ኣሜሪካ ውግእ ነፋሪት ወቒዓ ኣላ። ንነፍሲ ወከፍ ንምድሓን ናብ ኢራን ዝኣተዋ ክልተ ናይ ኣሜሪካ ሄሊኮፕተራት መጥቃዕቲ ከም ዝበጽሐን ተሰሚዑ። ናይ ኣሜሪካ ውግእ ነፈርቲ ኣብ ሰማይ ኢራን ወሽመጥ ፋርስን ከቢድ ፈተነ ጸጥታ የጋጥመን ከም ዘለዉ መራኸቢ ብዙሃን ኣሜሪካ ገሊጸን። መራኸቢ ብዙሃን ኣሜሪካ ዝኾና ኤንቢሲ ኒውስን ኒውዮርክ ታይምን ሎሚ ለይቲ ኣብ ዘውጽኦ ተኸታታሊ ጸብጻባት ኣብ ውሽጢ ሓደ መዓልቲ ጥራይ ክልተ ናይ ኣሜሪካ ውግእ ነፈርቲ ከም ዝተወቕዓን ንናይ ነፍሲ ወከፍ ሄሊኮፕተራት እውን መጥቃዕቲ ከም ዝበጽሐንን ገሊጸን። ኣብ ደቡባዊ ምብራቕ ኢራን ኣብ ክሊ ኣየር F-15E ዝዓይነታ ናይ ኣሜሪካ ውግእ ነፋሪት ተወቒዓ ከም ዝወደቐት ዝዝከር እዩ። ሓደ ካብቶም ናይታ ነፋሪት ኣብራሪ ቀደም ብሓይልታት ኣሜሪካ ብሰላም ክድሕን እኳ እንተኸኣለ፣ ነቲ ካልኣይ ኣብራሪ ብምልላይ ግና ኣዝዩ ሓደገኛ ዝኾነ ናይ ነፍሲ ወከፍ ጻዕሪ ብሓይልታት ኣሜሪካ ኣብ ውሽጢ ኢራን ይካየድ ጸኒሑ እዩ። መራኸቢ ብዙሃን ኣሜሪካ ኤንቢሲ ኒውስ ለይቲ ከም ዘረጋገጾ፣ ነዚ ዝጠፍአ ኣብራሪ ንምድሓን ኣብ ናይ ነፍሲ ወከፍ ስራሕ ተዋፊረን ዝነበራ ክልተ ተወሳኺ ብላክ ሃውክ ዝዓይነተን ሄሊኮፕተር ኣሜሪካ ብሓይልታት ምክልኻል ኣየር ኢራን መጥቃዕቲ ከም ዝተፈጸመለን ተገሊጹ። ብሓይልታት ኢራን ኣብ ልዕሊ እተን ክልተ ሄሊኮፕተራት ካብ ዝበጽሐ መጥቃዕቲ ድሕሪኡ፣ እተን ሄሊኮፕተራት ትኪ እናውጽኣ ኣብ መሬት ኢራን ወጺኤን ብሰላም ከም ዝዓረፉን ኣብረርቲ እውን ኣብ ጽቡቕ ኩነታት ከም ዘለውን እቲ ናይ ነፍሲ ወከፍ ስራሕ ድማ በተን ካልኦት ሄሊኮፕተራት ይቕጽል ከም ዘሎን ተፈሊጡ። እዚ ከምዚ ኢሉ ከሎ፣ A-15 ዋርኒንግ ዝዓይነታ ንቐረባ ውግእ ደገፍን እትውዕል ካሊእ ናይ ኣሜሪካ ውግእ ነፋሪት ኣብ ከባቢ ወሽመጥ ሆርሞዝን ኣብ ውሽጢ ወሽመጥ ፋርስን ከም ዝተወቕዐት ተፈሊጡ። እዛ ነፋሪት ዝወደቐት ልክዕ ከምታ ቀዳመይቲ ነፋሪት F-15E ኣብ ዝተወቕዐትሉ ተመሳሳሊ ሰዓት ብሓይልታት ኢራን ከይተወቕዐት ከም ዘይተርፍ ተፈሊጡ። ሰበ ስልጣናት ኣሜሪካ ንጋዜጠኛታት ኣብ ዝሃብዎ ሓበሬታ መሰረት፣ ካብቶም ናይ A-10 ነፋሪት ክልተ ኣብረርቲ ሓዲኦም ብነፍሲ ወከፍ ሓይልታት ብሰላም ክድሕኑ ተኻኢሉ እዩ። እንተኾነ ግና እቲ ካልኣይ ኣብራሪ ኣብ ምድላይ ስራሕ ሕጂ እውን ኣብ ከባቢ ሆርሞዝ ይቕጽል ከም ዘሎ እቶም ሰበ ስልጣናት ኣካል ገይሮም ገሊጾም። ኣብ ናይ ነፍሲ ወከፍ ዘመተ እናሃለወ ብሓይልታት ኢራን ብተደጋጋሚ መጥቃዕቲ እኳ እንተተፈጸመን ኩሎም እቶም ወታደራውያን ኣካላት ኣባላትን ኣብ ጽቡቕ ኩነታት ከም ዘለዉ ተገሊጹ። መንግስቲ ኣሜሪካ ነዚ ጉዳይ ብግልጺ ክሳብ ሕጂ ኣረጋጊጽዎ ወግዓዊ መግለጺ እኳ እንተዘይሃበ፣ ናይ ኳታር ዝኾኑ ኣልጀዚራ ኣብ ዋሽንግተን ዲሲ ኣብ እትርከብ ጋዜጠኛ ሮዛሊድ ጆርጅን ወገን ከም ዝጸብጸቦ፣ ብዙሓት ሰበ ስልጣናት ኣሜሪካ ነቲ ጉዳይ ብሕቡእ ከም ዝኣምንዎ ገሊጾም። ፕሬዚዳንት ዶናልድ ትራምፕ ናይ ሰሙን ዕረፍቶም ኣብ ፍሎሪዳ ካብ ምሕላፍ ኣብ ክንድኡ ኣብ ዋሽንግተን ዲሲ ኣብ ዝርከብ ዋይት ሃውስ ምዕራባውያን ክንፊ ብምጽናሕ ነቲ ኩነታት ጸብጻባት ብቐረባ ይከታተልዎ ከም ዘለዉ ተገሊጹ። ናይቲ ፕሬዚዳንት ሃገራዊ ሃገራዊ ድሕነት ጉጅለ ኣባላት ኣብ ዋይት ሃውስ ምዕራባዊ ክንፊ ብምእካብ ብዛዕባ እቲ ዝተወቕዐት ነፋሪትን ብዛዕባ እቲ ሓፈሻዊ ኩነታት ንፕሬዚዳንት ሙሉእ መዓልቲ ሓደሽቲ ሓበሬታታትን እናቕረቡ ከም ዝወዓሉ ሓደ ላዕለዋይ ሰብ ስልጣን ዋይት ሃውስ ንመራኸቢ ብዙሃን ኣረጋጊጦም። ጋዜጠኛ ሞኒካ ኣልባ ከም ጸብጸበቶ ፕሬዚዳንት ትራምፕ ካብ ንግሆ ጀሚሮም ኣብ ዋና ቤት ጽሕፈቶም ወይ ኣብ ቀረባ ኣብ ዝርከብ መመገቢ ክፍሊ ኮይኖም ስርሖም ይፍጽሙ ከም ዘለዉ ገሊጻ። በዚ ድማ ኣብ ኢራን እናተኻየደ ብዛዕባ ዝርከብ እቲ ዝጠፍአ ኣብራሪ ናይ ምድላይ ናይ ነፍሲ ወከፍ ስርሒት መስርሕን ብዝምልከት ኣብ ጉጅለ ድሕነቶም ተደጋጋሚ እዋናዊ ሓበሬታታት ብቕልጡፍ ይከታተሉ ከም ዘለዉ ተገሊጹ። እዚ ከምዚ ኢሉ ከሎ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝተወቕዐ ናይ ኣሜሪካ ውግእ ነፋሪት ስዒቡ ምስ ኢራን ዝግበር ዝርርብ ከም ዘየቋርጹን ዝኾነ ይኹን ጽልዋ ከም ዘይገብረሎምን ንኤንቢሲ ኒውስ ተዛሪቦም። እቲ ፕሬዚዳንት ምስ ጋዜጠኛ ጋሪ ሪት ሄክ ኣብ ዝገበርዎ ሓጺር ናይ ቴሌፎን ጻንሒት ኣብዚ እዋን እዚ ኣብ ኢራን እናተኻየደ ብዛዕባ ዝርከብ እቲ ዝጠፍአ ገናሒ ናይ ምድላይን ዝተወቕዓ ነፈርትን ሄሊኮፕተራትን ጉዳይን ብዝምልከት ዘመተ ይካየድ ከም ዘሎ ገሊጾም። ይኹን እምበር ኣዝዩ ምስጢራውን ላዕለዋይ ጥንቃቐን ስለ ዝሓትትን ብዛዕባ እዚ ናይ ነፍሲ ወከፍ ስርሒት ገለ መራኸቢ ብዙሃን ዘቕርብዎ ዘለዉ ጸብጻባት ቅጭ ኢሉኒ ብምባል ትራምፕ ተዛሪቦም። እቲ ናይ ዕለት ፍጻመታት ምስ ኢራን ኣብ ዝግበር ዘሎ ዝርርብ ጽልዋ ከምጽእ ድዩ ተባሂሎም ንዝቐረበሎም ሕቶ ብፍጹም ኣየምጽእን፣ ናይ ኣሜሪካ ነፈርቲ ናይ ኣሜሪካ ንብረት ዝኾና ሄሊኮፕተራትን መጥቃዕቲ ስለ ዝበጽሐን ምስ ኢራን ኣብ ዝግበር ዘሎ ዝርርብ ዝኾነ ይኹን ጸገም ኣይፈጥርን ኢሎም። እዚ ከምዚ ኢሉ ከሎ ኣሜሪካ ናይ ተኹሲ ደው ናይ ምባል ሕቶ ንኢራን ከም ዘቕረበት ተፈሊጡ። እዚ ናይ 48 ሰዓታት ናይ ተኹሲ ደው ናይ ምባል ሕቶ ካብ ኣሜሪካ ወገን ከም ዝበጽሓ ዝገለጸት ኢራን ነቲ ናይ ተኹሲ ደው ናይ ምባል ሕቶ ከም ዘይትቕበሎ ወይ ውድቂ ከም ዝገበረቶ ተሓቢሩ። ናይ ፋርስ ዜና ወኪል ብምጥቃስ ሚድል ኢስት ሞኒተር ከም ዝጸብጸቦ ኢራን ናይ 48 ሰዓታት ህጹጽ ናይ ተኹሲ ደው ናይ ምባል ሕቶ ካብ ኣሜሪካ ወገን ከም ዝበጽሓ ገሊጻ። ኢራን ግና ነቲ ናይ ተኹሲ ደው ናይ ምባል ሕቶ ከም ዘይትቕበሎ ውድቂ ከም ዝገበረቶ ገሊጻ። ኣነ ተኹሲ ዝተኸፈተለ እየ፣ ተኹሲ ደው ከብል ኣይክእልን እየ፣ ኣነ ገዛእ ርእሰይ ንምክልኻል እየ ዝትኩስ ዘለኹ፣ ተኮስቲ እዮም ተኹሲ ደው ከብሉ ዘለዎም ዝበለት ኢራን፣ ንሳ ግና ሕጂ ረብሓታት ስለ ዝተጎድኡ ዝኾነ ይኹን ተኹሲ እተቋርጸሉ ምኽንያት ከም ዘይብላ ነቶም ኣደራደርቲ ብምግላጽ ተኹሲ ደው ምባል ዘይኮነስ ሙሉእ ብሙሉእ እቲ ኩነታት ደው ክብል ከም እትደሊ ገሊጻ። እቲ ኩናት ደው ዝብል ድማ ቅድሚ ኩነታት ምስ ዘማልኡ እዩ። ብዋናነት ኣሜሪካን እስራኤልን ብሓባር ኮይኖም ኣብ ኢራን ንዘውረድዎ ነፍሲ ወከፍ ዕንወት ቁጽሮምን ካሕሳን ምስ ዝኸፍሉ፣ በቲ ሓደ ወገን ድማ ዝኸፈትዎ ኩናት ባዕሎም ዘቋርጽዎ ኣሜሪካ ኣብ ማእከላይ ምብራቕ ዘለዉ ኩለን ወታደራዊ መዓስከራት ነቒላ ካብቲ ከባቢ ምስ ዘይትወጽእ ካብዚ ንላዕሊ ሓንሳብን ዝተጀመረን ዝተኸፈተን ኩናት እዩ፣ ብቐሊሉ ደው ኣይብልን ክብላ ገሊጸን። እዚ ከምዚ ኢሉ ከሎ ኣሜሪካን እስራኤልን ነቲ ኩናት ብዝምልከት ብተደጋጋሚ ኣብ ዝሃብኦ መግለጺ ኣብ ልዕሊ ኢራን ከቢድ ዕንወት ከም ዘውረዱ ብምጥቃስ ኣዝዮም ብዙሓትን ቦታታትን ከም ዝተወቕዐ፣ ኢራን ኣብዚ እዋን እዚ ናይ ምትኳስ ዓቕሚ ኣዝዩ ከም ዝደኸመን ናይ ሚሳይላት ዓቕማ እውን ከም ዝተወቕዐን ብኸፊል ከም ዝዓነወን እናገለጹ ጸኒሖም እዮም። ናይ ኣሜሪካ ስለያዊ ትካል ዝኾነ ሲኣይኤ ሎም ለይቲ ዘውጽኦ ናይ ስለያ ጸብጻባት ግና ፍጹም ዘይተጸበይዎን ዘይተገመቱን እዮም። ናይ ኣሜሪካ ስለያዊ ትካል ከም ዝበሎ ኢራን እተን ዝተወቕዓላ ናይ ሚሳይል ማዕኸናት ብቕልጡፍ እናጸገነት ናብ ስራሕ ትመልሰን ከም ዘላ ገሊጹ። ዓቕማ እውን ገና ብፍርቂ እኳ ከም ዘይተተንከፈን ብምግላጽ፣ ኢራን ሕጂ እውን ብዙሕ ቁጽሪ ዘለዎም ሚሳይላትን ተንቀሳቐስቲ መውጽኢታትን ብብዙሕ ኣብ ኢዳ ከም ዘለዋ፣ ኢራን ሕጂ እውን ብዙሕ ቁጽሪ ዘለዎም ሚሳይላትን ተንቀሳቐስቲ መውጽኢታትን ብበዝሒ ኣብ ኢዳ ከም ዘለዋ ኣቃሊዑ። በዚ ሰሙን እዚ ናይ ኣሜሪካ ምክልኻል ሓይሊ ፔንታጎንን ኣብ ዋይት ሃውስ ኣብ ኢራን ልዕሊኡ ብርቱዕ ወታደራዊ ዓወትን ከም ዘመዝገቡ እኳ እንተገለጹ፣ ናይ ኣሜሪካ ስለያዊ ትካል ከም ዝበልዎ ግና ናይ ኢራን ሚሳይል ዓቕሚ ሙሉእ ብሙሉእ ንምጥፋእ ዝተሓሰበ ዋና ናይቲ ኹናት ሽቶ ንምውቃዕን ብዝምልከት ከቢድ ጥርጣረ ከም ዘሎን እቲ ስለያዊ ትካል ገሊጹ። ምንም እኳ እቶም ስለያዊ ትካላት ካብቲ መጥቃዕቲ ዝተረፉ ናይቶም መውጽኢታት ልክዕ ቁጽሪ ብርግጽ ክሳብ ሕጂ ክፍለጡ እንተዘይከኣሉ፣ ኢራን ሕጂ እውን ኣብ ኢዳ ዘለዉ ብዙሓት ባላስቲክ ሚሳይል ብምጥቃም ኣብ እስራኤልን ኣብቲ ከባቢ ኣብ ዝርከባ ካልኦት ሃገራትን መጥቃዕቲ ናይ ምፍጻም ዓቕማ ብዝያዳ ከም ዘጠናኸረቶን ሓይላ ከም ዘይጠፍእን እቲ ሓበሬታ ኣመልኪቱ። ናይ ሲኤንኤን፣ ናይ እስራኤል ሃኣሬትዝ ጋዜጣ ከምኡ እውን ካብዚ ቅድሚ ሕጂ ኣብ ዘውጽኡ ጸብጻብ ኢራን ሕጂ እውን ካብ ዝነበራ መውጽኢታት ፍርቂ ዝኣክል ኣብ ጽቡቕ ኩነታት ከም ዘለዋን ትጥቀመለን ከም ዘላን ኣቃሊዑ። እዚ ከምዚ ኢሉ ከሎ ሎሚ ለይቲ ናይ ኢራን ሚሳይላት ኣብ ከተማታት እስራኤል ከቢድ መጥቃዕቲ ከም ዝፈጸማ ተፈሊጡ። መራኸቢ ብዙሃን እስራኤል ካብ ቴል ኣቫቪቭ ከም ጸብጸቦ ኣብ ማእከላይ ደቡባዊ እስራኤል ከቢድ መጥቃዕቲ ፈጺማ ኣላ። ናይ እስራኤል ዜና ወኪል ዋላ ከም ጸብጸቦ ኣብ ቀረባ እዋን ቴል ኣቫቪቭ እትርከብ ብነይ ብራክ እትበሃል እትበሃል ከተማ ሓደ ሰብ ብስብርባር መስትያት ከም ዝተጎድአን እቲ ዝተወቕዐ ናይ ኢራን ሚሳይል ስብርባር ኣብ ልዕሊ 17 ቦታታት ተበታቲኑ ከም ዝወደቐን መኻይን እውን ብሓዊ ከም ዝተቓጸላን ተገሊጹ። ኣብ ሮሽ ዓይነን ዝተባህለ መንበሪ ከባቢ ዝወደቐ ሚሳይል ከቢድ ጉድኣት ካብ ምውራድ ብተወሳኺ ናይ ኤሌክትሪክ ምቁራጽ ኣስዒቡ። ካብዚ ብተወሳኺ ናይ መዋእል ህጻናት ቤት ትምህርቲን ቀረባ ስብርባራት ከም ዝወደቐን ዋይኔት ኒውስ ድማ ብወገኑ ከም ዝበሎ ኣብ ገሽታይማትን ቴል ኣቫቪን እውን መጥቃዕቲ ከም ዝበጽሐ ሓደ ህጻን ከም ዝተወቕዐን ተገሊጹ። ኣብ ማእከላይ እስራኤል መጥቃዕቲ ብተወሳኺ ኣብ ደቡባዊ እስራኤል ኣብ ዝርከባ ኔጌቭ ከባቢ ኣብ ኢንዱስትርያዊ ዞባ ካሊእ ሚሳይል ብምዕራፍ ከቢድ ሓደጋ ሓዊ ኣስዒቡ። ናይ እስራኤል መራኸቢ ብዙሃን ቻናል 12 ዝተባህለ መራኸቢ ብዙሃን ከም ጸብጸቦ እቲ ሓደጋ ሓውን ናይ ነፍሲ ወከፍ ጉጅለታት እውን ነቲ ሓውን ነቲ ዝበጽሐ መጥቃዕትን ንምቁጽጻር ይሰርሑ ከም ዘለዉ ገሊጹ። እዚ ከምዚ ኢሉ ከሎ ኣሜሪካን ጣልያንን ኣብ ብርቱዕ ፍልልይ ኣትየን ኣለዋ። ኣሜሪካን እስራኤልን ብሓባር ኮይነን ኣብ ልዕሊ ኢራን ዝኸፈትኦ ኲናት ዘስዐቦ ፖለቲካውን ቁጠባውን ጸቕጢ ናይ ምዕራባውያን ታሪኻዊ ሓድነትን ይፈታተን ከም ዘሎ ተገሊጹ። ኣብ ኣውሮፓ ናይ ትራምፕ ቀረባ መሓዛ ተባሂለን ዝእመና ቀዳማይ ሚኒስተር ጣልያን ጆርጂያ ሜሊኖ ኣብ ልዕሊ ፕሬዚዳንት ኣሜሪካ ወግዓዊ ተቃውሞአን ኣስሚዐን። ጆርጂያ ሜሊኖ ንናይ ጣልያን ብሮድካስት RAI ዜና ወኪል ኣብ ዝሃብኦ ቃል ከም ዝበልኦ ፕሬዚዳንት ትራምፕ ኣብ ልዕሊ ኣውሮፓውያን ዘቕርብዎ ዘለዉ ነቐፌታ ብፍጹም ዘይቕበሎ ምዃነን ገሊጸን። ብጂኦፖለቲካዊ ደረጃ ኣውሮፓ ካብ ኣሜሪካ ብምፍላይ እትረኽቦ ረብሓ የለን ኢለን ዝኣምና ዝበለት እተን ቀዳማይ ሚኒስተር ይኹን እምበር ዋና ስርሐን ሃገራዊ ረብሓታት ምኽባር እዩ። ስለዚ ምስ ኣሜሪካ እንተዘይተስማዕሚዕና ነዚ ብግልጺ ክንዛረበሉ ኣለና። ኣብዚ ግዜ ድማ ኣሜሪካ ኣብ ዝኸፈተቶ ኲናት ኣይንስማዕማዕን ክብላ መርገጺአን ብግልጺ ኣረጋጊጸን። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።